እዚ ኤሪ 591 ኤሪ 591 ንኤርትራ ከባብን ዓለም ናብ ዘገድሱ ዜናን ካልእ ኣገደስቲ ፍጻሜታትን ከምኡውን ባህላውን ማሕበራውን መደባት ዘቕርብ ዩቱብ ቻነል እዩ። ኤሪ 591 ሰላም ክቡራት ተዓዘብትና ንሎሚ ኣብ ኤርትራን ኣብ ዓለምን ካብ ዝተኻየዱ ዓበይቲ ፍጻሜታት ናይ ዝተሆኑ ሒዝናልኩም ቀሪብና ኣለና ምክትታልኩም ንዕድም። ፕሬዚደንት ኢሳያስ አፈወርቂ ብቀዳማይ ሚኒስተር ዶክተር ካሚል ኢድሪስ ዝተመርሐ ላዕለዋይ ልኡኽ መንግስቲ ሱዳን ብ9 ጥቅምቲ ኣብ ቤተ መንግስቲ ኣስመራ ኣዳራሽ ሃገር ተቐቢሉ ከም ዘዘራረቦ ካብ ኤርትራ ዝወፁ ዜናታት ሓቢሮም። እቲ ዘተ ኣብ ምድንፋዕ ክልተ ዝምድና ግጭት ሱዳን ንምዕራፍ ኣብ ዝካየድ ዘሎ ጻዕሪ ከምኡውን ሓበራዊ ኣገዳስነት ኣብ ዘለዎም ዞባውን ኣህጉራውን ምዕባለታት ዘተኮረ ምንባሩን ተሓቢሩ። ሱዳን ኣብ ሕድሕድ ውግእ ኣብ ዘላትሉ ጽንኩር እዋን መርገጺ ኤርትራ ኣብ ጉዳይ ሱዳን ንጹርን ንሓድነትን ክብረትን ሱዳን ዝድግፍ መትከላዊ እምነት ከም ዘለዎ ይግለጽ። ፕሬዚደንት ኢሳያስ አፈወርቂ እውን ነዚ ብምርጋጽ ግጭት ሱዳን ዘላቐ ፍታሕ ንኽረክብ መንግስቲ ኤርትራ ዝከኣሉ ከም ዝገብርን ጻዕርታቱ ቀጻሊ ምዃኑን ነቲ ልኡኽ ደጊሙ ከም ዘረጋገጸሉ ተገሊጹ። ቀዳማይ ሚኒስተር ካሊድ ኢድሪስ ብወገኑ መልእኽቲ ቦወንበር ሉዓላዊ ባይቶ ሱዳን ላዕለዋይ ኣዛዚ ሰራዊት ሱዳንን ጀነራል ዓብዱልፋታሕ አልቡርሃን ናብ ፕሬዚደንት ኢሳያስ አፈወርቂ ከም ዘቕረበን መልእኽቲ መራሒ ሱዳን ጀነራል ዓብዱልፋታሕ አልቡርሃን ብቐንዱ ምስጋና ንህዝብን መንግስትን ኤርትራ ምዃኑን ኣብዚ ህዝቢ ሱዳን ንኸቢድ ፈተና ዝተስገደደሉ እዋን ብመንግስትን ህዝብን ኤርትራ ዝተራየ ካብ ክብርታት ዝምንጩ ተባዕ መርገጺ ዘሕብንን ታሪኻውን ክብል ከም ዝገለጸን ዝወፁ ዜናታት ይሕብሩ። ኣብ ትርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ዒሳ ኣሕመድን ብወገን ሱዳን ድማ ሚኒስተር ጉዳያት ወጻኢ ኣህጉራዊ ምትሕግጋዝ ኣምባሳደር ማሕየዲን ሳልም ኣሕመድ፣ ሚኒስተር ዜና ባህሊ ቱሪዝምን ካሊድ እስማዒል ኣሕመድ ከምኡውን ኣምባሳደር ኣብ ኤርትራ ኡሳማ ኣሕመድ ዓብደልባሪን ካልኦት ተረኺቦም መንባሮምን ይሕበር። ድሕሪ ርክብ ፕሬዚደንት ኢሳያስ አፈወርቅን ቀዳማይ ሚኒስተር ሱዳንን እቲ ላዕለዋይ ልኡኽ ምስ ፕሬዚደንት ኢሳያስ አፈወርቅን ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕን ተሰንዩ ኣብ ጎደናታት ኣስመራ ብእግሪ ዑደት ብምግባር ሰላም ከተማ ኣስመራን ጥዑም ኣየርን እናስተማቐረ ምስ ህዝቢ ሰላምታ ከም ዝተለዋወጠን ኣብ ከባቢ ድልፎ ከም ዝበጽሐን ኣብ መስጊድ አልኹላፋ አልራሽዲውን ሰላት ከም ዘብጽሐን ብስእሊ ዝተሰነዩ ዝወፁ ዜናታት ይሕብሩ። ቀዳማይ ሚኒስተር ዶክተር ካሚል ኢድሪስ ምስ ማዕከናት ዜና ኤርትራ ኣብ ዝገበሮ ርክቡን ንዘይቅየርን ኣብ ቁኑዕ መትከልን ዝተበገሰ መርገጽን ሓገዝን ኤርትራ ኣብ ጉዳይ ሱዳን ድሕሪ ምምስጋን ኤርትራ ኣብ ቀርኒ ኣፍሪቃን ዞባ ቀይሕ ባሕርን ብዘለዋ ኣገዳሲ ጂኦግራፋውን ስትራቴጂካውን ቦታ ኣዝያ ኣገዳሲትን ጸላዊት ሃገር ምዃና ድሕሪ ምግላጽ ንጉዳይ ሱዳን ብዝበለጸ ብምርዳእን ጉዳይ ሱዳን ናይ ኩለን ሃገራት ኣፍሪቃ ጉዳይ ምዃኑ ብምእማንን ኣብ ተቆኑዕ ሓዲድ ረጊጻ ኣገዳሲ ተራ ትጻወት ሃገር ምዃና ገሊጹ። ዶክተር ካሚል ኢድሪስ ዝተመርሐ ላዕለዋይ ልኡኽ መንግስቲ ሱዳን ናይ 2 መዓልቲ ስራሕ ወዲኡ ብ10 ጥቅምቲ ናብ ሃገሩ ከም ተመልሰ ካብ ኤርትራ ዝወፁ ዜናታት የረጋግጹ። ፕሬዚደንት ዶናልድ ትራምፕ ኣብ መንጎ እስራኤልን ሓማስን ድሕሪ ዘካየዶ ናይ ሰላም ልዝብን ስምምዕን ሓማስ ጆሆ ሒዝዎም ዝጸንሐ ኩሎም ብህይወት ዘለዎ እስራኤላውያን ፈቲሑ። እዚ ድሕሪ 2 ዓመት ማለት ድሕሪ 738 መዓልታት ዝፍጸም ዘሎ ምልቃዕ እዞም ጆሆ ተታሒዞም ዝጸንሑ እስራኤላውያን ኣብ እስራኤል ዓብዪ ሓጎስ ፈጢሩሎ። እቶም 20 ብህይወት ዝጸንሑ እስራኤላውያን ብቐይሕ መስቀል ናብ ምክልኻል እስራኤል ከም ዝተረከቡ ክግለጽ እንከሎ ከም መቃየርቲ ልዕሊ 2,000 ብእስራኤል ተኣሲሮም ዝጸንሑ ካብኦም ልዕሊ 250 ንሕልፈት ተፈሪድዎም ዝነበሩ ዝርከብዎም ፍልስጤማውያን ናጻ ወፂኦም ናብ ፍልስጤም ከም ዝተረከቡን ይግለጽ ኣሎ። ዶናልድ ትራምፕ ኣብቲ ኣብ ግብፂ ክካየድ ዝወዓለን ጉዳይ ሰላም ማእከላዊ ምብራቕ ዝትወዓላ መራሕቲ ሃገራት መብዛሕትኦም መራሕቲ ሃገራት ማእከላዊ ምብራቕን ኤውሮጳን ኣብ ዝተረኽብሉ ተሳቲፉ ኣብ ዘስማዕ መደረ እዛ መዓልቲ እዚኣ ህዝቢ ዝኸባብን ዓለምን ዝጽበይዋን ዝጽልዩላን ዝነበሩ መዓልቲ እያ ድሕሪ ምባል ዝኾነ ሰብ ጉዳይ ጋዛ ከምዚ ኢሉ ክፍታሕ ዝብል ሓሳብ ኣይነበሮን።
ጸሎት ኩሉ ህዝቢ ዓለም ግን ሕጂ መልሲ ረኺብሎ ኢሉ እዚ ሎሚ 13 ጥቅምቲ ኣብ ግብፂ ክካየድ ዝወዓለ ናይ ጋዛ ሰላም ውዕል 2025 ኩሎም ተጋባእቲ መራሕቲ ሃገራት ፈሪሞም ወግዓው ገይሮም ኣለዉ በቲ ትራምፕ ዝመርሖ ጻዕሪ ሰላም ኣብ መንጎ እስራኤልን ሓማስን بعرب فرق ليتي أقوى تصرات خبابيو أبقبرو علو لومي سوني 13 ጥቅምቲ 2025 ድማ ምርኻብ ጆሆዝ ተታሕዙ እስራኤላውያንን ምልቃቅ ፍልስጤማውያን እስራትን ተኻይዱ መራሕቲ ዝተፈላለዩ ሃገራት ኣብ ዝተረኽብሉ እውን ናይ ሓደ መዓልቲ ዋዕላ ውዕል ሰላም ጋዛ 2025 ኣብ ግብፂ ብፕሬዝደንት ትራምፕን ካልኦት መራሕቲ ሃገራትን ተፈሪሙ ወግዓው ኮይኑ مراح قبسي بريزيدنت السيسي وحسنت ماينا نغنا رقاقص أدلاي زبالة كل سقمتات كنوسيدنا كبل قبل علي إثيوبيا ما تنكغتها أما حلاليفو إثيوبيان وحز أباي بمعقات قدب حداسة هاني تادحر من رغا أما نقو قبسن إثيوبيان سنحه هلغ إن عبي خيط سنحيو قبسي نزلوا دبلوماسيا وصلواتات النعبيت أنصار إثيوبيا اختكايدو سنحت مفرح بستفالا ليو حالفت منقستي أبستفالا يقاتاميتات كتكالوحو سنحيا بريزيدنت السيسي نسمعت قبصاوያን بزغلص መንገዲ ኢትዮጵያ ኣብ ምሕዳር ግድብ ህዳሴ ተኸተሎ ዘላ በይናውን ሓላፍነት ዝጎደሎን ኣካይዳ ሃገሩ ኢዳ ጣሚራ ክትዕዘብ ኣይኮነትን ክብል ንኢትዮጵያ ብትርተንቂቑ ፕሬዝደንት ግብፂ አልሲሲ ኣብ ከተማ ካይሮ ብ12 ጥቅምቲ ኣብ ዝተኻየደ ሻሙናይ ናይ ማይ ሰሙን ንተሳተፍቲ ብቪድዮ ኣብ ዘመሓላለፎ መልእኽቲ ግብፂ ነቲ ሽግር ንምፍታሕ ዲፕሎማስያውን ዓለም ለኻውን ውድባት ሕቡራት ሃገራት ተጠቒማ ሕቶታት ምቕራባ كم دخمت قصر يبلون بمبال نتي أودو حبرات هجرات نيتيبيا زخسسلون زي تعوتون دبلوماسياوي سراحات تحرمت كاس أبز حلف سمون أب سودان زقاتم معلال أغماي نيتيبيا تحتاتي تكيروا نسو إثيوبيا نتقدب بزي قبو من قدي تم حدروس لزلا لكعو زي حلو فسات ماي أبز حلف معالتات نخلتين أب تحتي تفاسس أباي زركابة هجرات قدات هابسيحو إلو بريزيدنت السيسي دحرم الرغا تقدب دحر قرب معلتات كمزي زبل حدقا مقطعمو أب السرارحات تقدب أساس زخونا سمع خقبر زغرمنا يحطو قنع من بارو زرقاقصيو دحر من بال الدركن ناي ماي معلاغان أبزه اللولو عغن زفاس ماي نمقوتصار أساس زخونا سمع عمانغو يتن سلست هاقرات مالت قبسي سودانن إثيوبيان كلو كمزلو أتريرو تصويعو قبسي أبو داي ماي كبت بدولات يقت ما مهلاو زغلس بريزيدنت السيسي ماي نقبسي ناي لعلي 100 مليون زيغاتاتا هيوز زصلون ناي هلاو حتونيو دحر مبال 98% حزب قبسي كاب حنت من جماي مالت كابرو اباي زصبيو إلو نايم حارا فانو بزبل سم أنصار وصعان مكران حزب محارا كم زقال زغلص تقاوم منግስቲ ኢትዮጵያ ፋኖ ኣብስ ሰሙንዚ ዓበይቲ ዓወታት ከም ዝሓፈሰን ኣቓልቦ ዓበይቲ ማዕከናት ዜናታትን ኣካላት ውድብ ሕብራት ሃገራትን ከም ዝሰሓበን ይግለጽ ኣሎ ፋኖ ኣብ ዝተፈላለዩ ከባቢታት ኣምሓራ ብዝተፈላለዩ ኣወዳድባ ዝቃለስ ኮይኑ ኣብ ምብራቕ ኣምሓራ ከባቢ ወሎ ዝርከብ ሚኒሊክ እዝ ዝበሃል ሓይሊ ኣብ ዝሓለፉ ተኸታተልቲ 17 መዓልታት ብሓርበኛ ኣደም ዓሊ ወይ ድማ أبانادو بزبل سرحيت أنصار منقسي بزخفتو تخطاتل تمتقعتات أزيوم عبيت عوتات كم زحافسه يقلص الله استراتيجيكاو بوتاتات مالت سمينين دوبون ولو مس دوبوب غوندرن مبراق ጎጃም ዝባሃሉ ወላጃታት ዘራኽ ቦታታት ዝተዋጻጸረሉ መጥቃዕቲ ብምዃኑ ከም በዓል ጋሸና ዝባሃል ኣዝዩ ኣገዳሲ ወተሃደራዊ ኣገዳስነት ዘለዎ ቦታታት ምቁጽጻር ማለት ዕብለላ ኣብ ልዕሊ ጸላኢ ኻዘሪ ስለ ዝኾነ ቦታሃደራዊ ራእያ ኣዝዩ ዓቢ ስትራቴጂካዊ መጥቃዕትታት ምዃኑ كيلاتات وتدرنا يقلصو اب تكساب زي زينا زتسرحلو ساعات زوص زيناتات كم زحبرو فانو اب لعل السمينن دوبون ولو زنبرو وتهدرات منقسي بزخفتو هاندبتاو متقعتي وتهدرات منقسي ኢትዮጵያ ንመጥቃዕታት ፋኖ ክምክትዎ ስለዘይ ካሉ ኣዝዮም ብዙሓት ሞታትን በአማይ ዝቁጸሩ ምሩኻት እናኾኑ በብቦታው ይበታተኑ ከም ዘለው እዩ እዚ ካብ ሞጃ ክሳብ ሃይቅ ዝነበረ ሰራዊት ምክልኻል መንግስቲ ዝተባታተነሉ
እቲ ኹናት ናብ ደቡብ ኣምሓራን ከባቢታት ጎንደርን ልሒሙ ኣብጃን ኣሞራን ካልኦት ዝተፈላለዩ ቦታታትን ዝግበር ዘሎ ውግኣት ሰራዊት ምክልኻል ኢትዮጵያ መእተው መውፅእ ሲኢኑ ይበታተንን ይማረኽን ከም ዘሎ ካብቲ ቦታ ብኣባላት ፋኖ ዝተዘርግሑ ዜናታት ይሕብሩ ኣለዉ። እዚ ከምዚ ኢሉ እንከሎ እቲ ብሓርበኛ ኣደም ዓሊ ምኒልክ እዝ ዝፅዋዕ ናይ ፋኖ ሓይሊ እውን ኣብ ምብራቕ ኣምሓራ ዝተፈላለዩ ዓወታት ኣብ ዝሓፍሰሉ ዘሎ እዋን ብወገን ደቡብ ኣምሓራ እውን ብኣሳምነው ዝተባህለ እዚ ፋኖ እውን ሰራዊት መንግስቲ ዝኸፍአ ስዕረት ገጢምዎ ከተማታት እናገደፈ ይሃድም ከም ዘሎ ይግለጽ ኣሎ። ሓንቲ ካብተን ኣብ ትሕቲ ቁፅጥር ፋኖ ዝኣተዋ ዓበይቲ ከተማታት ናይ ጊሽራቤል ዝተባህለ ከባቢ ማእከል ከተማ ዝኾነት ከተማ ራቤል ክትከውን እንከላ ሰራዊት መንግስቲ ኢትዮጵያ ነታ ከተማ ክገድፋ እንከሎ ተስፋ ብምቑራፁ ኩሉ ፋይናንሳውን ምሕዳራውን ከምኡውን ናይ ጥዕና ትካላት ኣዕኒዎን ኣባላሽዎን ከም ዝኸደ እዚ ኣብ ልዕሊ ሰራዊት ምክልኻል ኢትዮጵያ ወሪዱ ዘሎ ናይ ሞራል ውድቀት ከም ዘርኢ ነበርቲ ከባብን ክኢላታት ውትድርናን ይሕብሩ። ዝተማረኹ ወተሃደራት መንግስቲ ናብ ቀይሕ መስቀል ብምርካቡ ዓብዪ ፖለቲካዊ መኽሰብ እናረኸበ ዝኸይድ ዘሎ ዕጡቕ ፋኖ ካብ ግዜ ናብ ግዜ እናሓደረ እናሓየለን ነንሕድሕዱ እናሰመረን ይኸይድ ኣሎ። ሓይልታት ፋኖ ምዝማርኾ ዘሎ ዘመናውን ብዝሒ ዘለውን ኣፅዋር ኣብ ኢትዮጵያ እቲ ዝዓበየ ኣስጋእን ንመንግስቲ ብልጽግና ኣብ ቀረባ ግዜ ከነቓንቕ ዝኽእል ምዃኑን ተንተንቲ ፖለቲካ ይሕብሩ። ክቡራት ተኸታተልትና ንሎሚ ዝተዳለወ መደብ እዚ መስል ነይሩ። ላይክ ሳብስክራይብ ክትገብሩ ደጊምና እናዘኻኽርና ሰሰናዩ። እዚ ኤሪ 591 እዩ። ኤሪ 591 ንኤርትራ ከባብን ዓለምን ኣብ ዘገድሱ ዜናን ካልእ ኣገደስቲ ፍጻሜታትን ከምኡውን ባህላውን ማሕበራውን መደባት ዘቕርብ ዩቱብ ቻነል እዩ። ኤሪ 591